سلام زخبركم أبرحقن قربان كينكم مدباتي تكتاتلو زلكم أحوات بملوكم تبوكتلو تسفاي قبر نايلومي فيديو نتريرن جاف نزقرارصن جوغري استقمنا كل تقللتي تحستوتاتي حيزه مصي زلخو طقاميت كتكون كمو دما سقام موداتا كتكتاتلوني عدمكم قدميو ግን نزا فيديو حدشتي زخونكم سبسكرايب زيغبركم አባላትናይ ቻናሌ ክትኮኑ ከምኡውን ንቀጻሊ ተከታተልቲ መደባተይ ክትኮኑ በክብሪ ያድመኩም እታ መጀመሪያ ነዳልዋ ንጨጉርና ከምትራርን ምቁራጽን ዓቢ ለውጢ ተምጻልና ጠቃሚት ማስክ ኮይና ንምንዋሕ ጨጉርናውን ተጠቅመናያ ንሳ ድማ ብብጫን ቀቆሖን ብዘይት ዘይቱንን ነዳልዋ ማስክያ መጀመሪያ ነትንቀቆሖ ብጮን ጻዕዶን በበይኑ ክንፈላልዮ ኢና እታ ብጫይና ክንጥቀመላ ከምኡ ድማ 4 ማንካ ዘይት ዘይቱን ምሳእቲና ድማ በሓደ አጸቢቅና ክንሐዋውሶ ኢና እንቋቆሖ ንጨጉርና ከለስልሰልናን ከፍኩሰልናን ዝኽእል ፕሮቲናት ዝሓዘ እዩ ከምኡውን ጨጉርና ኣብ ሓፂር ግዜ ንኽነውሕ ይሕግዘና ከምኡ ድማ ዘይት ዘይቱን ዝለዓለ ትሕዝቶ ናይ ቪታሚን ኢ ዘለዎ እዩ ንጨጉርናውን ናይ ተፈጥሮ ኬራቲን ኮይኑ ካብ ስሩ ስጋብ ጫፉ ብዕሙቕ ዝበለ ከተርክሰልና ዓቢ ተኽእሎ ኣለዎ ከምኡ ድማ ንጨጉርና ከይቆራረጽን ከይደክምን ይሕግዘና ኣገባብ ኣጠቃቅማ ድማ መጀመርያ ኣብ ቆርበት ናይ ርእስና ማሳጅ እንዳገበርና ንኩሉ ከነብጽሓሉ ኢና ከምኡውን ኩሉ ጨጉርና ስጋብ ጫፉ ለኺና ብጎማ ሸፊና ካብ 30 ስጋብ 45 ደቂቕ ከነጽንሖ ኢና ኣብ መወዳእታ ድማ ከምቲ ልሙድ ብሻምቦ ጌርና ኣጽሪና ንሓጽቦ ናይ እንቋቆሖ ጨና ምጽራይን ተኣቢናውን ኣብ ሊትሮ ማይ ሓደ ማንካ ንስካፋ ሕቂቕና ከም መልቕለቒ ክንጥቀመሉ ኢና እዚኣ ተቐዳመይቲ ዘዳለኽዋ ንተሬርን ጫፍጫፉ ዝቆራረጽን ጨጉሪ ተለስልሰልናን ተፍኩሰልናን ከምኡውን ንምንዋሕ ትሕግዘና ትሕዝቶ እያ ናብታ ካልአይቲ ክንሓልፍ እዛ ካልአይቲ ኣዳልያ ዘለኹ ትሕዝቶውን ብክልተ ነገራት ትስራሕ ኮይና ንጨጉርና ካብ ምቁርራጽን ምድራቕን ተድሕነና ከምኡውን ጨጉርና ብዕሙቕ ዝበለ ከተተርክሰልናን ንምንዋሕውን ትሕግዝ ትሕዝቶ እያ ነዚኣ ማስክ ንምስራሕውን ብሮ ማለት ጠስሚ ንመግቢ ንጥቀመሉ ጨው ዘይብሉ ከምኡ ድማ ኮካናት ኦይል ከድልየና እዩ 2 ማንካ ብሮ ከምኡ ድማ 3 ማንካ ኮካናት ኦይል በሓደ አጸቢቅና ክንሐዋውሶ ኢና ብሮ ንጨጉርና ካብ ምድራቕን ምቁርራጽን የድሕነና ንጨጉርና ብዙሕ ጥቕምታት ዝሓዘ ኮይኑውን ንመብዝሕን መንውሕን ይጠቕመና እዩ ኮካናት ኦይል ውን ንዑደት ናይ ደም ዘንቀሳቕሰልና ኮይኑ ንቆርበት ናይ ርእስና ካብ ባክቴርያ ሰሓብ ፎሮፎር የድሕነና ከምኡ ድማ ንጨጉርና ካብ ስሩ የትረረልና ካብ ምቁርራጽ የድሕነና ንጨጉርና የተርክሰልናን ልምሉምን ወዘለዎን ክኸውንውን ይሕግዝ ኣገባብ ኣጠቃቅማ ድማ መጀመርያ ቆርበት ናይ ርእስና ማሳጅ እንዳገበርና ንኩሉ ከነብጽሓሉ ኢና ቀጺልና ጨጉርና ስጋብ ጫፉ ለኺና ኣብ ኩሉ ክበጽሓልና ብፍሩይ ምሽጥ ጌርና ጨጉርና ክንምሽጦ ኢና ናይዛ ኣዳልያ ዘለኹ ዓቕን ድማ ከም ብዝሕን ቁመትን ጨጉርና ክንውስኸሉ ንኽእል ኢና ጨጉርና ስጋብ ጫፉ ንኩሉ ለኺና ጎማ ሸፊና ን2 ሰዓት ከነጽንሖ ኢና እዛ ማስክ እዚኣ ካብ ሰሙን ሓደ ግዜ ስጋብ 2 ግዜ ክንጥቀመላ ንኽእል ኢና ከም ምድራቕ ጨጉርና ማለት እዩ እዚኣ ውን እታ ካልአይቲ ዘዳለኽዋ ንጨጉርና ካብ ምቁርራጽን ምድራቕን ተድሕነና ከምኡውን ንጨጉርና ብዕሙቕ ዝበለ ከተተርክሰልናን ተለምልመናን ትኽእል ንምንዋሕውን ትሕግዝ ማስክ እያ ነይራ ጠቃሚት ክትከውን ኩላትክን ክትፍትንኣ ከምኡውን ክትፈትወኣ ተስፋ ይገብር እንተ ፈቲኽናውን ላይክ ኣይትረስዓ ከምኡውን ኣብ ኩሉ ንክትበጽሕ ኩሉውን ክትጥቀመላ ምስ መሓዙትክን ሼር ክትገብራኣ የዘኻኽረክን ነቶም ሓድሽቲ ኣብ ቻነለይ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ እዛ ቪድዮ ሓድሽቲ ዝኾንኩም ኣብ ቻነለይ ሳብስክራይብ ዘይገበርኩምን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡውን ንቀጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ናይ ሎሚ ቪድዮ እዚ እዩ ነይሩ ብሓድሽ ቪድዮ ስጋብ ንራኸብ ሰላም